سلام كبرات تخاطلت مدباتنا كم ياللهم تقاطع عناكم ጸጋ ውሽጣ ተገንዚባ ብዙሓት ዓበይቲ ፍርያት ስነ ጥበብ ከተበርክት ዝኽኣለት እያ ኣብ ስነ ጥበብ ሃገርና ዓባ ኣስተዋፅኦ ዝገበረትን ገና ድማ ትገብር ዘላን እያ ኣብ ዓውዲ ስነ ጥበብ ትሳተፍ ጻዕራን ብምዃና ስነ ጥበባዊ ስራሓት ጽባቐ ምፍጣር ዘለዎ ሓይልን ኣቀራርባን ሓንቲ ካብቶም ብሉጻት ዘብላ ርቋሕ እዩ ተውህቦ ጭቡጥ ወይ ድማ ውዱ መግለፂ ዘይብሉ ኮይኑ ብተመክሮ ይኹን ብትምህርቲ ዘይጥረ ምሳኻን ካብ ውሽጢኻን ዝፍጠር ጥበብ እዩ ንሳብ ንስተኽጽብጽብን ከላ ሓንቲያ ንሳም ስሞያ ግን ክንብዙሓት እያ ከም ተዋሳኢትን ሞዴልን ኮታስ ኣብ ዝበዝሕ ክፋል ስነ ጥበብ ጥበባ ኸይበቐቐት ብውሕልነት ክትካፈል እትኽእል ስነ ጥበበኛ እያ ንሳ ከም ተዋሳኢት ብርክት ዝበሉ ስነ ጥበባዊ ስራሓት ኣፍርያ እያ ተዋሳኢት ሞዴል ክሊባት ሸቃጢት ስነ ጥበባዊት ኒያት ኣፈወርቂ ኒያት ኣፈወርቂ ትበሃል ካብ ኣቦ ኣፈወርቂ ኺዳነ ካብ ኣዲኣ ኣልጋነሽ የማነ ኣብ ኣስመራ ጎዳይፍያ ተወሊዳ ዓብያ ኒያት ሓንቲ ካብተን 5 ደቂ ኣንስትዮ ውሉዳት ዝፈረየት ስድራ ቤት ኣፈወርቂ እያ ኣብ ጎዳይፍ ጓል ዓዲ ስለ ዝኾነት ከዓ ኣብ መንጎ ሓቦታታን ኣሞታታን ብባህልን ስነ ምግባርን ተኾስኪሳ ዓብያ ዕድሚኣ ነትምህርቲ ምስ ኣኸለ ኒያት ናይ መባእታ ማእኸላይን ካልኣይን ደረጃ ትምህርታ ድሕሪ ምክትታል ሃገራዊ ጉባኤን ናይ 12 ክፍሊ ትምህርታን ንምዝዛም ናብ ሳዋ ወሪዳ ኣብ ሳዋ ንሓደ ዓመት ጉባኤ ኣካዳምያውን ወተሃደራውን ትምህርቲ ድሕሪ ምውሳድ ከዓ ኣብ ኣርካይቭ ኮርፖሬሽን ጥሪትን ዘራእትን ኣስመራ ተመዲባ ኣገልጊላ ኒያት ከቢድ ናይ 8 ዓመት ቃንዛን ስቅያትን ሕማም ሕሊፋያ ናብ ዝሕጂ ዘላቶ ደረጃ በፂሓ ናይ 8 ዓመት ከቢድ ሕማም ማይ ጨሎት ብምሕጻብ ኣብ ውሽጢ 2 ሰሙን ከም ዝሓወየትን ክዝክሮ ከም እትስክሕን ከዓ ኒያት ትዕልል ኒያት ኣፈወርቂ ኣብ ናይ አብርሃም ዝበሃል ድምፃዊ ከም ሞዴል ኮይና ብምስራሕያ ናብ ስነ ጥበብ ዓለም ኣትያ ካብዚ ተበጊሳ ከዓ ኣብ ብዙሕ ፊቸር ፊልምታት ሓፀርቲ ፊልምታት ናይ ቴሌቪዥን ተኸታታሊ ድራማታትን ብምስራሕ ኣብ ህዝቢ ልዑል ኣድናቆት ዘትረፈት ስነ ጥበበኛ እያ ብዘለዋ ክእለትን ናይ ምውሳዕ ዓቕምን ኣብ ዓይኒ ዓበይቲ ደረስትን ዳይሬክተራትን ሃገርና ክትኣቱ ግዜ ወሰደላን ኒያት ናብ ስነ ጥበብ ክትኣቱ ዝገበራ ምኽንያት ሓደ ግዜ ንነዊሕ እዋን ኣብ ገዛ ኮፍ ኢላ ስለ ዝነበረት ፊልም ትርኢ ነይራ ብዓብዪ ጸለወታ ከዓ ንፍዕቲ ቀባኢት ጸሓፊት ሓፂር ዛንታን ፊልምን ዝኾነት ሓፍታ ራሄል እያ ኒያት ኣብ ገዛ ኮይና ናይ ሓፍታ ራሄል ኣብ ጋዜጣ ሓዳስ ኤርትራ ዝጸሓፈቶም ቁርጽራጽ ዛንታታት ተንብብ ነበረት ምትራኽ እውን ብሓፍታ ተደሪኻ ትፈቱ ከም ዝነበረት እያ ኒያት ትዕልል ናብ ስነ ጥበብ ኣብ ዝኣተወትሉ እዋን እውን እንተኾነ ራሄል ትደፍኣን ክትከዶ ዘለዋ መንገዲ ትሕብራን ከም ዝነበረት እያ ኒያት ትገልጽ ኒያት ኣብ ስነ ጥበብ ጽቡቕ ክትግዝግዝ ጸኒሓ ሃንደበት እያ ካብ ስነ ጥበብ ጥፊላ ዘላ እቲ ምኽንያት ክትዛረብን ከላ ከዓ ከምዚ ብምባል ትገልጾ ብስነ ጥበብ ጥራይ ክነብር ይኽእል እየ ኢላ ስለ ዘይትሓስብ ንእሽቶ ዱካን ከም ዝገበረትን ስርሓ እውን ምስ ስነ ጥበብ ይተኣሳሰር ኢላ ተሓስብ ስለ ዝነበረት ንኽልቲኣ ኣጣሚራ ክትከይድ መደብ ከም ዝነበራን እያ ኒያት ትገልጽ እንተኾነ ከምቲ ዝሓሰበቶ ንኽልቲኡ ከተጣምሮ ይከኣለትን እቲ ድኳና ኣብ ድሓን ኩነታት ክርከብን ከሎ እቲ ናይ ስነ ጥበብ ስራሓ ግን ብሰንኪ ድኳን ብኸምቲ ዝነበራ ናህሪ ኣብ ስነ ጥበብ ክትቅጽል ኣይከኣለትን ከም ተዋሳኢት ዝኾነ ገጸ ባህሪ ሒዛ ክትዋሳ ዘይጽግማ ኒያት ብሳላ ጻዕራን ናይ ምውሳእ ብቕዓታን ኣብ ህዝቢ ልዑል ተቐባልነት ዝረኸበት እያ ከም መጠን ብዝሒ ዝተዋስኣቶ ንዝወሃባ ገጸ ባህሪ ክትላበስ ግዜ ፈልያ ቦታ መሪፃ ጽሑፍ ፊልም ከተጽንዕ ቃላት ምስ ምንቅስቓስ ኣካላትን ምቅያር ገጽን ሓልያ ከተወሃህድ ነዊሕ ሰዓታት ኣብ ልምምድ ተተኺላ ድቃስ ተሓሪማ ኣባሃህላ ኣቃውማን ካልእን ናብኡ ከተርዕሞ ጽኢራ ምስ ነብሳ ኣዕሊላ ሰባት ኣማኺራ እያ እዚ ድማ ኣብቲ ሞያ ዘለዎ ፍቕሪ እዩ ዘብርሃልካ ኒያት ዛጊት ከም በዓልቲ ሓዳር ኣፍቃሪት ተፈቃሪትን ካልእን ኮይና ተዋሲኣም ዓቕማን ክእለታን ዝሰሓለት ሓያል ስነ ጥበባዊት እያ ኒያት ኣብ ናይ ዓብ ስነ ጥበብ ሃገርና ዝኾነ መምህር ኤፍሬም ካሕሳይ ወዱ ኻዳ ድሕሪ ምምሃራያ
ብቐጥታ ኣብታ ማጨሎ ትብል ናይ ብሉፅ ደራሲ ደበሳይ ወልዱ ስራሕ ክትሳተፍ ዕድል ዝረኸበት እዛ ስራሕ እታ ናይ ፈለማኣን ምስ ህዝቢ ዘላለየታን ምዃና ኸኣያ ንያ ትገልጽ ኣብ ኩሉ ፊልምታት ብዝግባእ ብቕዓታ አንጸባሪቓ ትርኢታ እውን ንተዋሳኢት ዝተፈጥረት የምስላ ኣብ ገጻ ዘንጸባርቕ ምቅያር ስምዒትን ግዜ ሓልያ ትገብሮ ምንቅስቓስ ኣእዳውን ከኣ ንስራሓታ ዝያዳ ሰሓቢ ይገብሮ ኩሉ ዓይነት ገጸ ባህሪ ተሰኪማ ክትዋሳእ ጸገም የብላን ንተዋስኦ ዓለም ሓቀኛ ምንባር ተምስሎ ትመስሎ ጥራይ ዘይኮነት እውን ትነብሮ እያ ክትላበሶን ክትዋጽኦን ከይደቀሰት ተሓድር ሓንቲ ክንሳ ንኽልተ ጫፍ ስምዒታት ብዝግባእ ተመሓድር ኣብ ጫፍ ሓዘንን ሓጎስን ብዝግባእ ተንሳፍፍ ብዓቕማን ብቕዓታን ስራሓታ ተመቅር ኣብ ስምዒት ጥሒላ ክትዋሳእን ከላ ልቢ ተዓዘብታ በርቢራ ተነቓቕሕ ኣብ ስራሓታ ፍቕሪ ሞይኣ ብጎዶ ይርአ ኣብ ስራሓታ ኣብ ጫፍ ሓጎስን ሓዘንን ጥሒላ ኣብ እትዛውነሉ እዋን ንተዓዘብታ ልዕልያ ተቖዝሞምን ተደስቶምን ተዋሳኢት ንያት ኣፈወርቂ ዝኾነ ሰብ ኣብ ዝኾነ ዓውዲ ይሃሉ ብዘየገድስ ናቱ ሞዴል ክህልዎ ንቡር እዩ እዚ ሞዴል ኣብዚ ሞያ ብዙሕ ኣበርክቶ ዝገበረን ፍሉጥን ክኸውን ይኽእል ኣብቲ ሞያ ልዕሊኻ መሳልል ዝደየበ እውን ክኸውን ይኽእል እዩ እዚ ድማ ናብቲ ናቱ ደረጃ ንምብጻሕ ኣበርቲዕኻ ክሰርሕ ይገብረካ ጻዕርን ድኻምን ሓዊስካ ናብ ጎደና ዓወት ከም እትምርሽ ስለ ዝገብር እውን እቲ ካልእ ጽባቐ እዩ ስለ ዝኾነ ንያት እውን ንዓባይ ስነ ጥበባዊት ሃገርና ዝኾነት ሲዶን ረዲኣ ከም ሞዴላ ትሪኣ ኣብ ስነ ጥበብ ጥራይ ዘይኮነ ግን ዋላ ኣብ ህይወታን ባህሪኣን ከምቲ ተድንቓ ኮይና ከም ዝጸንሐታያ ንያት ትገልጽ ኣብ ደረጃ ዕድመ መንእሰይ ዘሎ ሰብ ካብ ዝዓየዮ ስራሓት ንላዕሊ ብዛዕባ ናይ መጻኢ መደቡ እዩ ዝያዳ ዝሕተት እቲ ምንታይ ምስ ግዜ ዕድመን ተመክሮን ጸጊቡ ዝሓሸ ስራሕ ክዓዪ ስለ ዝኽእል ኣብዚ መዳይ ንያት እውን ዝያዳ ሓይላን በሲላን በቲ ተፈታውን መሳጥን ስራሓታ ብቐጻሊ ክትመጸና ኢና ንምነ እምበኣርከስ ክቡራት ተኸታተልቲ መደባትና ብዘቕረብናልኩም መደብ ዓጊብኩምን ተዘናጊዕኹምን ክትኮኑ እናተተስፈና እቲ ደልይዎ መደብ ኣብ ኮመንት ክትጽሕፉልና እናተላበና ኣብ ዝቕጽል ብኻልእ መሃርና ዘናግዓን መደብ ክሳብ እንመጸኩም ሰሰናይ ንኹልና